ሰማዕቲ ሕድሪ ሃገር፣ ዋልታ ሃገር፣ ንቐውም ሓለዋ ኣብ ቅድመ ግንባር። ዋልታ ሃገር፣ ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ብሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ሰላምታና ተቐበሉ። ኣብ ውሽጥን ወጻእን ኮንኩም ንመደብ ዋልታ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ሎሚ እውን ትሕዝቶና ኣዳሊና ኣብ መስመር ፈነወ ተረኺብና ኣለና። ክሳብ ፍጻመ መደብና ምሳና ሓቢርኩም ክትጸንሑ ብኽብሪ እናዓደምና ናብ መደብና ነሰጋግረኩም። ድንቂ ቅያታት መጋቢት። ኣብ ወተሃደራዊ ግጥማት ኤርትራ መጋቢት ደሚቑ ዝዝከር እጹብ ድንቂ ቅያታት ዝሰነደት ወርሒ እያ። 22 መጋቢት 1977፣ እታ ትእምርቲ ጽንዓትን ዘይጸዓድ መንፈስን ህዝቢ ኤርትራ ዝኾነት ከተማ ናቕፋ ሓርነት ተጎናጺፋ። ሓርነት ናቕፋ ኣብ ግዜኡ ፍናን መላእ ተቓላሳይ ህዝቢ ኤርትራ ኣብ ውሽጥን ወጻእን ዘዕረገ፣ ሎሚ ናቕፋ ጽባሕ ኣስመራ ዝብል ተስፋ ኣስኒቑ፣ ነቲ ስዒቡ ብልዑል ናህሪ ንሰፊሕ ከባቢታት ሃገር ሓራ ዝገበረ ወተሃደራዊ ስርሒታት 1977፣ 1978 ዓቢ ድርኺት ዝፈጠረ እዩ ነይሩ። ካብ 19 ክሳብ 21 መጋቢት 1984 ዓመተ ምህረት፣ ኣብ መፋርቕ 1978 ብሰንኪ ምትእትታው ሕብረት ሶቭየት ሚዛን ወተሃደራዊ ሓይሊ ተቐያይሩ፣ ህዝባዊ ግንባር ብውሳነ ስትራተጂያዊ ምዝላቕ ኣብቲ ጽኑዕ ድፋዓት ሳሕልን ባርካን ዓሪዱ፣ ን5 ዓመታት ድሕሪ ዘካየደ ብርቱዕ ምርብራብ፣ ጀጋኑ ተጋደልቲ ነቲ ኣብ ግንባር ሰሜናዊ ምብራቕ ሳሕል ካብ ቃሮራ ክሳብ ቀጣን 100 ኪሎ ሜትር ዝንውሓቱ ድልድል ዕርድታት ሃኒጹ፣ መግዛእቲ ንምውሓስ ዝተረባረበ ውቃው እዝ ተባሂሉ ዝጽዋዕ ክፋል ሰራዊት ኢትዮጵያ ኣብ ውሽጢ 49 ሰዓታት ኣቃቢጾሞ። እዚ ስርሒት እዚ ሰውራ ኤርትራ ካብ ምክልኻል ናብ መድረኽ ጀላነት ዘሰጋገረ ወሳኒ ዓወት ነበረ። ካብ 19 ክሳብ 19 መጋቢት 1988 ህዝባዊ ሰራዊት ነቲ ኣብ ግንባር ናቕፋ ን9 ዓመታት መመላእታ ሰውራ ኤርትራ ንምጥፋእ ዝተረባረበ ብዓይነቱ ብሉጽ እናተባህለ ዝንገረሉ ዝነበረ መግዛእታዊ ሰራዊት ናደው እዝ ኣብ ግጥም 72 ሰዓታት ሓመድ ኣዳም ኣልቢሶሞ። እዚ ግጥም እዚ ጀጋኑ ተጋደልቲ ህዝባዊ ግንባር 20,000 ዝኸውን ምኩር ሰራዊት በታቲኖም ካብ ሕዳይ ክሳብ መስሓሊት 100 ኪሎ ሜትር ንቕድሚት ብምግስጋስ ኣብ ኣፍዓበት ንዝጸንሕዎም ሶቭየታውያን ኣማኸርቲ ዝማረኹሉ፣ ብዙሕ ስትራተጂያዊ ቦታታትን ኣጽዋራትን ተተኳስን ዝመንዝዕሉ፣ ብተመራመርቲ ታሪኽ ዳግማይ ዲየን ቢየን ፉ ተባሂሉ ዝተገልጸ ስርሒት እዩ ነይሩ። መጋቢት ድሕሪ ናጽነት እውን ንባህሊ ጅግነት ኤርትራውያን ዝኾልዐት ተወሳኺ ወተሃደራዊ ቅያ ወሪቓ እያ። ናይ ድሕሪ ናጽነት ዝዓበየ ወተሃደራዊ ፍጻመ ወርሒ መጋቢት ግጥም እግሪ መኸል እዩ። እዚ ግጥም እዚ ንወለዶ ገድሊ ዝትክእ ኤርትራዊ መንእሰይ ሉዓላውነት ሃገሩ ክደፍር ንዘንቀደ ሓመድ ሓፋሽ ወራሪ ሰራዊት ወያነ ብመዳርግቲ ኣልቦ ጅግነት ገጢሙ ዓቢ ዓወት ዝሓፈሰሉ እዩ። ካብ 14 ክሳብ 16 መጋቢት 1999 ኣብ ግንባር ጾሮና ዝተኻየደ ግጥም እግሪ መኸል ልዕሊ 10 ኣጋር ክፍላተ ሰራዊት ኣስታት 100 ታንክታት ወያነ ኣብ ጸቢብ ቦታ ብማዕበላት ዘጥቅዓሉ ናይ ሞትን ሕየትን ግጥም እዩ ነይሩ። ድሕሪ ሳልስቲ ግጥም እቲ ወራሪ ሓይሊ ተረኽሚሹ ደሃይ ኩሎም ኣጽዋራት ምስ ሃጠመ ዝተጋህደ ውጽኢት ከኣ ዓለም ብዓለሙ ዘስካሕክሓሉ ህልቂት ሰራዊት ወያነን መጋርያ ዝተሃሞኻ ታንክታትን ነበረ። ሓይልታት ምክልኻል ኤርትራ ኣብዚ ውግእ እዚ 54,000 ካብ ወራሪ ሰራዊት ወያነ ቀቲሉ፣ ኣቑሲሉን ማሪኹን፣ 30 ታንክታት ማሪኹ፣ 55 ታንክታት ናብ ሓሙኽሽቲ ቀይርወን። ሓንቲ ጥዕይቲ ሄሊኮፕተር ድማ ብጸረ ነፈርቲ ተወቒዓ መጠናዊ ጉድኣት ምስ ወረዳ፣ ኣብ ከባቢ ማይላም ምስ ዓለበት ብሓይልታት ምክልኻል ኤርትራ ተማሪኻ። ንብረት ሓይሊ ኣየር ኤርትራ ድማ ኮይና። ናይ 1999 ወርሒ መጋቢት ጅግንነት ኤርትራውያን እናተወራረሰ ዝቕጽል ባህሊ ምዃኑ ዘመስከረት ወርሒ እያ። መጋቢት ወርሒ ዓበይቲ ቅያታት። ሎሚ፣ ሎሚ እውን ኣሎ ሕድሪ ናይ ሰማእታት ናተጸናጸነ ኤሪትራ በልጺጋ ክሪኣ ዝምነ። ሎሚ፣ ሎሚ እውን ኣሎ ዶበይ ርስተይ ዝብል ኣውንኡን ሕልሙን ምስኣ ዝቓንዮ ዕረፍቱን ሰላሙን፣ ምስኣ ዝቓንዮ ዕረፍቱን ሰላሙን። መጽሔት ሳግም ኣብ ናይ 1991 ናይ ሰነን ሓምለን ሕታማ ከምዚ ዝብል ጽሑፍ ኣስፊራ ነይራ። ምዝዛም መድረኻዊ ተጋድሎ ህዝቢ ኤርትራ፣ ምድምዳም ተጋድሎ ብዓንደ ርእሱ ከም ዘይኮነ ርዱእ እዩ። ሓደ ዓቢ ምዕራፍ ናይ ቃልሲ ብዓወት ተዛዚሙ፣ ዝኸበደ ምዕራፍ ናይ ተጋድሎ ድማ ተኸፊቱ ኣሎ። ኣብ መስርሕ ሰንሰለታዊ መግዛእታዊ ዓመጽ ቁጠባ ኤርትራ ተዳኺሙ። ቀንዲ ዕቑር ሃብታ ብግቡእ ዘይተመዝመዙ ኣብ ርእሲ ምዃኑ፣ እቲ ዝርካቡ ትካላትን ዝተፈተነን ኣብ መዓላ ኤርትራዊ ምዕባለ ኣይወዓለን። ዝርካቡ ትሕተ ቅርጽን ትካላትን ዓንዩ። እምበኣር፣ ዕማማት ዳግመ ህንጻን ተሃድሶን ተበጊሱ ጥራይ እዩ ዘሎ። እቲ ብድሆ ከቢድ እዩ። ጽንዓትን ተወፋይነትን ህዝቢ ኤርትራ ነዚ ብድሆ እዚ ብብቕዓት ከም ዝገጥሞ ኣየጠራጥርን። ምዝዛም ናይ ብረታዊ ተጋድሎ ከምቲ ብልዕሊኡ ክመስሎ ዝኽእል ዘዛኒ ዘይኮነ፣ ነቲ ህጹጽን ዘየላቡን ተልእኾ ብድቃስ ዘይብሉ ጻዕርን ንምግጣም ዝድርኽ እዩ። እዚ ቃል፣ ቃል መላእ ህዝብን ህዝባዊ ሓላፍነት ዝተሰከመን እዩ። ነዚ ዕማም ኣብ ሸቶኡ ከብጽሕ ናይ ቅድመ ግንባር ሓላፍነት ዝወስድ እምበኣር፣ እቲ ህዝባዊ ሓላፍነት ዝጸረ፣ እቲ ብቓልን ግብርን ብረሃጽን ደምን ዝመሓለ ሓይልታት ምክልኻል እዩ። ጾር ሓፋሽ ኣብ ምዕራፉ ንምብጻሕ፣ ማንም ሰብ ዝፍጽሞ ዘይኮነ፣ ህዝባዊ ክብርታት ዝወነነ በዓል ሕላገት እዩ ዝፍጽሞ። ህዝባዊ ተልእኾ ኣብ ክብርታት ሓይልታት ምክልኻል እዩ ዝምስረት። ንተልእኾኡ ብክብርታቱ ይዓሞ፣ ብክብርታቱ ይልክዖ። ዘብዘብ፣ ዘብዘብ፣ ዘብዘብ ብላታ ንየማን ሰሚሩ፣ ዳስ ውራይ ዝሃገር መሊሱ ዓሚሩ። እቲ ክብርታት ኣብ ውሽጥና እዩ ዘሎ። እዝን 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 ኢልካ ክትገልጾ ከማኒ ኣዝዩ ረቂቕ ስለ ዝኾነ ከቢድ እዩ በቃ። ግን ኣብ ውሽጢ ነፍሲ ወከፍ ሰራዊት ከም ዘሎ ግን ይርድኣካ እዩ። ሰራዊት ኤርትራ እንብል እንተለና፣ ሰራዊት ኤርትራ እቲ ኩሉ ምድኑ። ሰራዊት ኤርትራ ክብርታት ናይ ሸዓብናቱ። ምና ሸዓብና እናተበጋሰልክ ልምብዱ ለየነ ክብሪታት ምና ሸዓብና እንደነሳእና እውን ሕና ናይት ምኑ እናተወለድና እናተወራረስና እንሸቀብል ዲና ትር ክብሪታት ንብል ለየነ። ሰራዊት ኤርትራ ኣብ ኩሉ ክብርታት ይዘዘን። ምኽንያቱ ኣብ ኲናት ክብርታት ክነጽ፣ ኣብ ማእቶት ህነጽ፣ ኣብ ታዕሊም ህነጽ። ሰራዊት ኤርትራ ካብቲ መሰረታዊ ባህሊ ናይቲ ህዝቢ ኤርትራ ዝተሰረተ፣ ኣብ ሓቅነት፣ ኣብ ባህሊ ስራሕ፣ ኣብ ምክብባር ዝተወልደ፣ ኣብ ሰውራ ኤርትራ ከኣ ተኾስኪሱ ዝዓበየ፣ በብግዜኡ ከኣ እንዳተደረዐ ክመጽእ ዝጸንሐ ናይ ጽንዓት፣ ናይ ምጽማም፣ ናይ ጅግንነት ዓበይቲ ክብርታት ተሰሪቱ እዩ ዝህነጽ ማለት እዩ። በብግዜኡ ከኣ ምስ ምዕባለ፣ ምስ ንጥፈታት፣ ምስ ስራሕ፣ ምስ ዝተፈላለዩ ብድሆታት ከኣ ዝያዳ እንዳሓየለ ክመጽእ ዝጸንሐን ኣብ ግብሪ ከኣ ዝያዳ ዓበይቲ ዓወታት እናተጎናጸፈን ክመጽእ ንሪኦ ዘለና እዩ ማለት እዩ። ለበዲር ምን ኣቦታትና ለጠንሔና ወምን ኣበውና ወምና እያታትና ለምብሎም ሎም ለጅኑን ለገዲመት ምን በዲር ምን ሳሕል ምነ ሰውረ ላስተብዳ ሽቁልት ያኒ። እቲ ክብርታት መሊኦም እዮም። እቲ ሓደ ብዓብዩ ኣብነት ክንገልጾ እንድሕር ኮይንና ግን እቲ ተበግሶ፣ ተወፋይነት፣ ቆራጽነት፣ ትብዓት፣ ምውሳን ምስ ቅልጣፈ ዝበሃሉ ክብርታት ነዚኦም ሒዙ ዝጓዓዝ ሰራዊት ስለ ዝኾነ፣ በዚኦም ክብሪ እዚኦም ክትገልጾም ትኽእል ኢኻ። ይብል ልዕሊ ዓቐን ገይሩ። መንእሰይ ኣሎ ናይ ዓወት መንፈስ ሓደ ሰራዊት ኣብ ክብሩ እዩ ዝህነጽ። ንተልእኾኡ ብልቡ ዝኣመነ ሰራዊት ዝገጥሞ ሽግር ክሰግር፣ ጸዓቱ ከወሃህድ ዝእግሞ የለን። ዝተዋህበካ ዕማም ናተይ ናትካ ከይበልካ ኣብ ሸቶኡ ንምብጻሕ፣ ኣሳጉማኻ ሓደ፣ ቅኒት ልብኻ ማዕረ ክኸውን፣ ንተልእኾኻ ካብ ምርዳእ እዩ ዝብገስ። ተልእኾኡ ዝፈለጠን ዝኣመነን ሰራዊት መምርሒ ከይተጸበየ ተበግሶ ይወስድ። እወ፣ ሕጂ ኩሉ ግዜ ኣብዚ ሕጂ እዋን እቲ ተበግሶ ዝበሃል ብትካላዊ ኣሰራርሓ እንድሕር ኮይኑ ካብ ላዕሊ ናብ ታሕቲ እንድዩ ዝወርድ፣ ካብ ታሕቲ ተመስሪሑ ከኣ ንላዕሊ ይድይብ። እቲ መምርሒ ዝመጽእ ሓደ ክነሱ፣ ነቲ መምርሒ ግን ዝያዳ ካብቲ መምርሒ፣ ነቲ መምርሒ ዝመጸስ ብኣድማዕነት፣ ብብዝሕን ብስፍሓትን ብዝያዳ ካብቲ ትእዛዝ፣ ካብቲ ንስራሕ መምርሒ ዝመጽእ ብዝተዓጻጸፈ መገዲ ናቱ ተበግሶ ወሲኹ ዝሰርሖ ስለ ዝኾነ፣ እቲ ተበግሶ፣ እቲ ዝመጽእ ሓበሬታ ወይ እቲ ዝመጽእ ትእዛዝ ንእሽተይ ክነሱ፣ ካብኡ ብዝተዓጻጸፈ ተበግሶ ናቱ ወሲዱ ስለ ዝሰርሖ፣ ተበግሶ ብኣዝዩ ዝሰፍሐ መገዲ ክትገልጾ ትኽእል ኢኻ። ኣወል ምነ ሸዕብና ትለቀነጥ። ምነ ሸዕብና፣ ኣነ ምነ ሸዕብና እንደ ወረስናሁ፣ ምን ኣቦታትና፣ ኣባውና፣ ምን ኣባውና ከሕነ እንደ ወረስናሁ፣ ለተበግሶ እንብል ዜና፣ ኣይ ሽቅል ምን ለዓል እንደ መጠካ፣ ለሽቅል ለመጠካ፣ ለተበግሶ ናይካ እንደ ወሰካ፣ ሸቂ እንተሌካ፣ ዲብ ደረጀቱ ተባጥሕ እንተሌካ፣ ተበግሶ እንብሉ። መለክዒ ናቱ ክትብሎ ከለኻ ከም ሴፍ ክልተ ብልሒ ክብሎ ዝኽእል ኣነ። ክልተ ብልሒ ክብሎ ከለኹ ከመይ ምኽንያት ተኾይኑ፣ በዛ ሓደ የማናይ ኢዱ ብረት ክሕዝ ከሎ፣ ብጸጋማይ ኢዱ ኣፍራዚ ሓይሊ ዝቃለስ ሰራዊት ኤርትራ። በቲ ሓደ ብልሑ ጸላኢ ክኣሊ ከሎ፣ በቲ ሓደ ብልሑ ሃገሩ እንዳልምዐ እዩ ዝኸይድ። በዚ ምኽንያት መለክዒ ህዝቢ ሰራዊት ኤርትራ ወሰን የብሉን ክብል እየ ዝኽእል ኣነ። ኩሉ ግዜ ካብ ላዕሊ እንዳተሃንጸ ዝመጸ ወይ ድማ ካብቲ ቀዳማይ ወለዶ ዝተወርሰ ክብሪ ዘለዎ ባህሊ ኣለና። ምኽንያቱ እንታይ እሱ ተበግሶ ዝበሃል ማለት እዩ። ሰራዊትና ብተበግሶ ሳላ ዝሰርሐ፣ ብተበግሶ ሳላ ዝተጓዕዘ፣ ብተበግሶ ሳላ ዝሰርሐ ኣብዚ ንርእዮ ዘለና ሎሚ ዓወት በጺሕና ኣለና ማለት እዩ። ዘብዘብ፣ ዘብዘብ፣ ዘብዘብ ብላታ ንየማን ሰሚሩ፣ ዳስ ውራይ ዝሃገር መሊሱ ዓሚሩ። እወ፣ ክብርታት ክንብል ከለና ኣብ መሰረቱ ኣብቲ ባህሊ ናይቲ ሕብረተሰብ እዩ ዝስረት። ከም መዐቀኒ እውን ብቐሊል፣ ብሊትሮ፣ ብኪሎ፣ ብሜትሮ ኢልካ ክትዕቅኖም ትኽእል ነገራት ኣይኮኑን ማለት እዩ። እዚኦም ሕጂ ኩሉ ግዜ ዝያዳ ኣበይ ኢና ንሪኦም እንተ ደኣ ኢልና፣ ኣብቲ ዓበይቲ ብድሆታት ክኽሰት ከሎ ዘጓናጽፉና ዓወታት ኢና ንሪኦም ማለት እዩ። ዝያዳ ምስ ከባቢና ዘለዎ ህዝብታት፣ ምስ ከባቢና ዘሎ ሰራዊት ኣብ ግምት ኣእቲና ክንሪኦ ከለና፣ ኣብዚ እዋን እዚ ኢና ንሕና ሕጂ ማዕረ ክንደይ ሓይሊ ከም ዘለና፣ ማዕረ ክንደይ ከነድምዕ ከም ንኽእል፣ ማዕረ ክንደይ ብሉጽ ክብርታት ከም ንውንን ዝርድኣና ኣብዚ እዋን እዚ ማለት እዩ። ኣብቲ ካልእ እዋን ከም ዘለና እውን ክንፈልጦ ኣይንኽእልን ኢና። ምኽንያቱ ናይ ስምዒት ሕቶ እዩ። እዚ ኸኣ ማንም ሰብ መጺኡ ክዕቅኖ ዝኽእል ነገር ኣይኮነን። እዚ ግን ኣብቲ ነዊሕ ናይ ቃልሲ እዋንን ኣብዚ ዝመጸ ተደጋጋሚ ብድሆታትን ክንሪኦ ከለና፣ ማንም ሕብረተሰብ ወይ ዝኾነ ሰራዊት ስንዕ ስንዕ ኣቢልካ ዘምጻእካዮ መዓልታዊ ደሞዝ እንዳተወሰኸሉ ክኸይድ ዝኽእል፣ ክሰግሮ ዝኽእል ነገር ኣይኮነን። ንሕና እቶም ሰብ ፍሉይ ሕላገት ጥራይ ኢና ክንሰግሮ ንኽእል ማለት እዩ። ኣብዚ ኢና ኸኣ ንዕቅኖ ንክብርታትና። ተበግሶ መበገሲ ኩሉ ክብርታት እዩ ኣብ ሓይልታት ምክልኻል ኤርትራ። ተበግሶ ብዘለካ ሓላፍነት፣ ናይ ስራሕ መምርሕን መሰረት ክግበር ዝግብኦ ነገራት ካብ ላዕለዎት ከይተጸበኻ ስራሕካ ናይ ምምላእ ብቕዓት እዩ። ኣብ ሰራዊት ኤርትራ ተበግሶ ምውሳድ ግዴታ እዩ። ሰሚሩ ዳስ ውራይ ዛገር መሊሱ ዓሚሩ። ተበግሶ ክንብል ከለና ኩሉ ግዜ ነቲ ድልየትን ዕላማታትን ናይቲ ሃገር፣ ናይቲ ሰራዊት ብምርዳእ፣ ትእዛዝን መምርሕን ናይ ዝኾነ ሰብ ከይተጸበኻ፣ ነቲ ክትገብሮ ዝግብኣካ ነገር ብዘይ ናይ ትህኪትን ምትዕንቓፋትን ከተፍጽሞ ምኽኣል ማለት እዩ። ብዓወት ምፍጻሙ ማለት እዩ። ንዝወሃቡኻ መምርሒታት እውን ወሲኽካ ዝያዳ የዕቢኻን ህብቲምካን ክትሰርሓሎም ምኽኣል ማለት እዩ። ብሕጽር ዝበለ መግለጺ ማለት እዩ ተበግሶ። ተበግሶ እንተዘየለ፣ ልክዕ ነቶም ዝወጹ መደባት ከተተግብሮም ኣይትኽእልን ኢኻ። ዕንቅፋታት እዩ ዝበዝሕ። እዚ ስለ ዝኾነ ኸኣ ኢና ኩሉ ግዜ ንሕና እዚ ጎዲልኒ፣ እዚ ዘይተወሰኸለይ፣ እዚ ዘይተገብረለይ ከይበልና ንዝወፈርናዮ፣ ኣብ ታዕሊም እንተኸድና ነድምዕ፣ ኣብ ኲናት እንተኸድና ነድምዕ፣ ኣብ ልምዓት ተመጻና ኸኣ ብኡ መጠን። ተበግሶ ልዕሊ ዓወት የለን። ሕጂ ተበግሶ ኣደ ዓወት ክብሎ ጥራይ ክገልጾ ዝኽእል ኣነ። ከም መግለጺ መንነት እዩ። ሕጂ ደይኮነ ካብ ቀደም ማለት እዩ። ካብ ኣባሓጎታትና፣ ኣቦታትና፣ ዋላ እዞም ምሳና ዘለዉ ኣያታትና ዝተወራረሰ ክብሪ ስለ ዝኾነ፣ ተበግሶ ናይ ህዝቢ ኤርትራ እዩ እቲ ቃልሲ ተበጋጊሱ። ተበጋጊሱ ኸኣ ናብ ዓወት በጺሑ። ተበግሶ ተደየሉ ነይሩ ኸዓ፣ እዚ ደለናዮ እዚ ደረጃ እዚ ኣይምተበጽሐን ኢለ ድገልጾ ኣነ ድኽእል ማለት እዩ። እግል ርሕየ እግል ዓጀ እንዲ ትብል፣ ኣወል እግል ሃገር ደውላትካ እንሃብካ፣ እግል ደውላትካ ወመስተቅባልካ ኣውለውየት እግሉ እንሃብካ ሸቅ እንህሌካ፣ እሊ ተወፋይነት እንቤና እንሸርሑ። ሕጂ ተወፋይነቱ፣ ብቕዓቱ፣ ትብዓቱ ኣብ ኩሉ ማለት ኣነስ ብሕጽር ዝበለ ክገልጾ ኣይክእልን ማለት እቲ ክብርታት ናይ ሰራዊት ኤርትራ እዚ ኢልካ እዚ ኢልካ ክትገልጾ ኣይትኽእልን። ኣብ ፈኸራ እንዳጽለለ ብፍቕሩ ዘጽልላ፣ ናብ ጸዳል ዝልውጥ ብናይ ተስፋ ባና፣ ሎሚ እውን ከም ትማል ኣይነጸፈን ጅግና። ኲናት ብባህሪኡ ተለዋዋጢ እዩ። ክትደፍእ ጸኒሕካ ክትድፋእ ኣብ መስርሕ ቃልሲ ዘሎን ዝነበረን እዩ። ነዚ ተለዋዋጢ ባህሪ ኲናት ክትመልኽ ተዓጻጻፍነት ወሳኒ እዩ። ኣብቲ ዝሕተት ወሳኒ ግዜ ኣድላዪ ለውጥን ምትዕርራይን ናይ ሓሳባትን ናይ መደባት ወይ ከኣ ናይ ኣገባብ ኣሰራርሓ ምግባር ማለት እዩ። እዚ ግዜ ዝሓለወ ለውጢ እዚ ባዕልኻ ካብ ትሪኦ ወይ ካልኦት ካብ ዘረድኡኻ ክመጽእ ይኽእል። ተዓጻጻፍነት ትበሃል ናይካ በገበይ ለሓቴ ምን ተሓገላ በገበይ ለሓቴ ሓቆ ተጣወ ተዓጻጻፍነት ልበሃል። ማለት፣ ያኒ፣ ሻዕብ ኤሪትርያ ወይ ሕኩመቱ ክል ዶል ብዙሕ መጹ። ገለ ምነ ለመጹ ጫቁጥ ልግባእ፣ እለ ገበይ እለ ሐወከሉ፣ እለ ገበይ እለ በላሓት። መበላሓት ቱ። እለ እንደ ወዴከ ሄኒ ኮተ ተዓወት ለሸጊ ሽቁል። እሊ ማዕናሃ ምብልሓል ለልብሉ ቱ። ንሕና ንገብሮ ነበርና ተዓጻጻፍነት ብሓለፍትኻ በዝን በዝን እዩ መእተዊ ኢልካ ምስ ተዋሃብካ፣ ኣብቲ ውሽጢ ዝግበሩ ኣክሽናት ብዙሕ ሓርጎጽጎጽ ኣለዉ። ንኣብነት ቦታ መውጽኢ ናይ ውግኣትካ ክኸውን ይኽእል፣ ቦታ መእተዊ ናይ ሎጂስቲክካ ክኸውን ይኽእል። ንዓኻ ብዝጥዕመካ ኣቲኻ ክህረሙ ዝኽእሉ ቦታታት ብየማን ድዩ ብጸጋም፣ እዚ ብምትዕጽጻፍ ኣብ ክንዲ ብቃልዕ፣ ኣብ ክንዲ ብተረኣይነት ደሎ ክሳራ ተብዝሓሉ፣ ክሳራኻ እንዳጉደልካ ብተዓጻጻፍነት ነቲ ደሊኻዮ ዘለኻ ዕላማ ወይ ከኣ ነቲ ተዋሂብካ ዘሎ ሸታ ምህራም ኢለ ኣነ ዝገልጾ። ንሽግር ዝስዕር ተዓጻጻፍነት፣ ንሞት ዝመልኽ ተጻዋርነት ማንም ዝመልኮ ኣይኮነን። ህዝባዊ ተልእኾ ኣብ ዝባኑ ዝተሰከመ፣ ንመድረኻዊ ተልእኾኡ ብልቡ ዝኣመነን ብሕሉፍ ተመክሮ ዝበሰለ፣ ብህሉው መድረኽ ዝተሳሕለ፣ ንጽባሕ ዝጥምት ሓያል ፍናን ዝዓጠቐ ሰራዊት እዩ ዝኽእሎ። ሓይልታት ምክልኻል ኤርትራ እንግድዓይ ንህዝበይ፣ ረሃጸይ ንዓደይ ብምባል ትንፋሱ ንህዝቡን መሬቱን ዝወፈየ ሰራዊት እዩ። ወትሩ ኣብ ጽንኩር መድረኽ እንታይ ትህብኒ ሃገረይ ከይበለ እንታይ ክህበኪ ዝብል ውፉይ ሰራዊት። ምእንቲ ህዝብን ምእንቲ መሬትን ምእንቲ እዚ ሓላል ንረግጻ ዘለና መሬት በጃ ወይ ድማ ገንሸል ኮንካ ምሕላፍ ማለት እዩ። ሰራዊት ኤርትራ ንመሬቱን ንሃገሩን ነብሱ ኣበጅዩ እዩ ቅድሚ ኩሉ ዝሰራዕ። ሰራዊት ኤርትራ ብረብሓ ወይ ብደሞዝ ወይ ብድጎማ ዝነብር ሰራዊት ኣይኮነን። ህይወቱ ወፍዩ ዝነብር እዩ። ሰብ እታ ዝኸበረት ነገር ህይወት እያ። ንህይወቱ እንድሕር ዘይበቂቕዋ ካብኡ ንላዕሊ ክሕተቶ ዝኽእል ነገር የብሉን ማለት እዩ። ስለ ዝኾነ ኸኣ ነቲ ዝተፈላለየ ጽዕነት ሒዙ ዝመጸ ማእለያ ዘይብሉ ደገፍ ዝነበሮ ሓይልታት ከምዚ ንሪኦ ዘለና ጌርናዮ ኣለና ማለት እዩ። ተሪፉና ዘሎ ትሕዝቶ ዓምዲ ውዕሎ ዋልታ እዩ። መቐጸልታ ናይቲ ኣብ 2016 ኣብ ጸጋማይ ክንፊ ጾሮና ኣብ ልዕሊ ናይ ወገን ኣሃዱ ንዝተፈጸመ ሃንደበታዊ መጥቃዕቲ ዝገልጽ ፍጻመ ክኸውን እዩ። ካልኣይ ክፋሉ እንሆ። ጎብለልና ነፍሱ ዝመነነ ስለ ዕላማ ንኤረ ዝሰርዐ ማዕረ ዓለማ ምሒሉ። ታሪኽ ሰኒድዎ ከም ዝርከብ፣ ህዝባዊ ግንባር ሓርነት ኤርትራ ንሰላምን ምዕባለን ኤርትራን ኢትዮጵያን ብምሕሳብ፣ ንናይ ሓባር ጸላኢ ብሓባር ብምቅላስ፣ ንብልጽግና ህዝብታት ክልቲኡ ሃገራት ዘርብሕ ሃዋህው ንምፍጣር፣ ምስ ዝተፈላለያ ውድባት ኢትዮጵያ ነዊሕ ጽዒሩሉን ሰሪሑሉን እዩ። ይኹን ደኣ እምበር፣ ነዚ ሓሳብ ንምትዕንቓፍ ዘንቀደ ስርዓት ወያነ፣ ሓሳብን ጻዕርን መንግስቲ ኤርትራ ናብ ዝለዓለ ደረጃኡ ከይበረኸ፣ ብምስምስ ባድመ ኲናት ብምውላዕ፣ ነቲ ባዕሉ ዝፈጠሮ ጸገም እናኾሰ ግዜ ስልጣኑ ከናውሕ፣ ካብ 1998 ክሳብ 2000 ዝቐጸለ ኲናት ቀጸለ። ብድሕሪ እዚ እውን ስርዓት ወያነ ምሕንጻጽ ዶብ ኤርትራን ኢትዮጵያን ንኸይትግበር ን14 ዓመት ጅሆ ሒዙ ከይኣክል፣ ኣብ ውሽጢ ልኡላውነት ኤርትራ ብተደጋጋሚ መጥቃዕቲ ኣየዕረፈን። መቐጸልታ ናይዚዩ ድማ ብጸጋማይ ክንፊ ጸሮና ዝዝርጋሕ፣ ኣብ ወሰናስን ክልቲኡ ሃገራት ኣብ ዝርከብ መስመር ሓደስቲ ተዓለምቲ ብምምጻእ፣ ኣብ መሬት ኤርትራ ኣብ ዝኣትዉ ቦታታት ፍሉይ ታዕሊም ከተግብር ዝወርሐ። ስርዓት ወያነ ኩሉ ምድላዋተይ ኣጻፊፈ ኣብ ዝበለሉ መዓልትን ሰዓትን፣ በቲ ኣብቲ ከባቢ ንኣስታት 20 ዓመታት ዓስኪሩ ዝነበረ መበል 20 ክፍለ ጦር ብደቂቕ መጽናዕትን ሃንደበትነትን መጥቃዕቲ ከፈተ። መጥቃዕቲ ዝጀመረሉ ጸላኢ፣ ሰንበት ዕለት 12 ወርሒ 6 2016 እያ። እቲ ኩነታት፣ ዕለት 12 ወርሒ 6 2016 ሰዓት 5 እዩ ጀሚሩ። መዓልቲ ሰንበት ኮይኑ፣ ዕለት 12 ወርሒ 6 2016 ሰዓት 5 ወጋሕታ መጥቃዕቲ ጀሚሩ ጸላኢ። ቦታ ዝጀመረሉ ወይ ኣንፈት መጥቃዕቲ ዝጀመረሉ ናይ 0 ሰዓት ብኣንፈት ገርገራ በቲያ ካልኣይቲ ቦጠለኒ ቀዳመይቲ ብርጌድ ዝነበረቶ ቦታ እሞ ኸዓ ኣብ ቦታ መእዘዚ ናይቲ ኣሃዱ ናይቲ ቦጠለኒ መጥቃዕቲ ፈጺሙ ማለት እዩ። ሕጂ ዝጀመረሉ ዓይነት ኣሰራርሓ፣ ምኽንያቱ ኣብ ወታደራዊ ስራሓት ክትጅምር ከለኻ ብኸበድቲ ብረታት፣ ብቡምባ፣ ብኣርቢጂ ኢኻ ትጅምር። ጸላኢ ኣብዚ ልክዕ ሰዓት 5 ምስ ኣኸለ ቡምባ ኣርቢጂ ጀሚሩ ማለት እዩ። እቲ ኩነታት ሕጂ ጸላኢ ኣቀዲሙ በቲ ኣጽኒዕዎ ዝነበረ ውኮ ቦታ ክሳድ ገበል ዝበሃል ወጋሕታ ምሉእ ለይቲ ብኡ ክጓዓዝ ሓዲሩ፣ እቲ ናይ ገርገራ ኣብኡ ዝነበረት ካልኣይ በጠሎኒ፣ ቀዳማይ ብርጌድ ንዓ ከርዲንዋ ሓዲሩ ማለት እዩ። ንዓ ምሉእ ብምሉእ ኣብ ከባባ እትዩ ሰዓት 5 ልክዕ ኸዓ እቲ ኲናት ተጀሚሩ። እዛ በጠሎኒ እዚኣ እቲ ናይ ድሕሪት ዝነበረ መእዘዚ እንዲ እዚ በጠሎኒን ክፍሊታቱ ብምሉኡ ዳርጋ ኣብ ትሕቲ ቁጽጽሩ እትይዉ፣ እታ በጠሎኒ እውን ምሉእ ብምሉእ ብሰርክል ኣክቢብዋ እዩ። ድሕሪ ነታ ሰዓት 5 መጥቃዕቲ፣ እቶም ዝተረፉ ነቶም መጥቃዕቲ ተዳልዮም ዝነበሩ፣ ሻምናይ ሬጅመንት ነዚኣ ኣኽቢቡ፣ ራብዓይ ሬጅመንት ከኣ ናባና ኣብ ታሕታይ ሓሳሶ ቀዳማይ በጠሎኒ መጥቃዕቲ ጀሚሩ፣ ሻድሻይ ከኣ ሬጅመንት ካብ መስሓል ኣኽራን ወሪዱ ንመስሓል ኣኽራን ተቆጻጺሩ ንዓዲ ሽሆን ከባቢኣን ስለያ ክፍሊ ሰራዊት ናትና ነይሮም ናብኦም መጥቃዕቲ ፈንዩ ማለት እዩ። ሓደ ክፋሉ ከኣ ናብዚ ንዓዲ መስገኖ ናብ ሳልሳይ በጠሎኒ ክመናወረ ዓይነት እምበር ዓቕሚ ኣብኡ ዝመደቡ ኣይነበሩን። ማለት እቲ ቦታ ስክፍታ ነይሩ፣ እንታይ እቲ ስክፍቱ ገለ ገለ ሕልፍ ሕልፍ ኢልካ ጸረ ሰብ ነተጉቲ ስለ ዝነበሩ ኣይመረጹን። ንሱ ጥራይ ዘይኮነን ብመስሓል ኣኽራን እንድሕሪ ወሪድካ፣ እንድሕሪ ገርገራ ከርዲንካ፣ ብታሕታይ ሓስሓሶ እንድሕር ደይብካ፣ ነዚ ባዕሉ ኣብ ከባቢ ኣትዩ ባዕሉ ክፈርስ ዝኽእል ወይ ክድምሰስ ዝኽእል እዩ ዝብል ጋምጋም ከም ሓሳብ ነይርዎ ማለት እዩ። እቲ ኣንፈት ናይ መጥቃዕቲ ናይ ሰራዊት ወያነ ኣብ ልዕሊ ወገን፣ ሓደ ረጅመንት ብዕናሽሓቕ ኣቢሉ ንደንበ ሓይሽ ገይሩ ናብ መንጎ እንዳ ማርያምን ገርገራን ዘሎ ሃጓፍ ቦታ ብምስላኹ፣ ነቲ ናይ እንዳ ማርያም ዘሎ ኣሃዱ ሓደ ቦጦሎኒ ብድሕሪት ተጠውዩ፣ ነቲ እዚ፣ ናብ እዚ እቲ ናይቲ ቦጦሎኒ፣ ናይቲ ስርዓተ እዚ መቆጻጸሪ ኣብኡ እዩ ሓደ ኣንፈቱ። እዚ ኸዓ ሓደ ሬጅመንት ማለት እዩ። እቲ ሓደ ኣንፈት፣ ካብ ዓዲ ኣጽንዓኒ ተበጊሱ በለሳ ሰጊሩ፣ ንታሕታይ ሓስሓሶ ብጸሊም ቀላይ ገይሩ ንታሕታይ ሓስሓሶን ሓድሽ ዓድን ዝኣንፈተ መጥቃዕቲ፣ ከምኡ ኸዓ ብላዕላይ ሓስሓሶ ገይሩ ንዓዲ መስገነ ዝኣንፈተ መጥቃዕቲ እዩ። እቲ ሳልሳይ ከዓ ብበዓል ክንን ገስጊሱ ንመስሓል ብቐጥታ ናብቲ ዓዲ እዩ ኣትዩ። ስለዚ ብሰለስተ ኣንፈታት እዩ ነይሩ ናይ ጸላኢ መበገሲታቱ። እቲ ኣሃዱታት ሰለስተ ሬጅመንት ናይ ጸላኢ እዩ ኣጥቂዑ። እቲ ኲናት ልክዕ ሰዓት 5 እዩ ጀሚሩ። ሰዓት 5 ክጅምር ከሎ እቲ ኲናት መጀመርያ ቀዳማይ ተኹሲ ኣብታ እንዳ እዝ ቦጦሎኒ ኣብ ገርገራ እዩ ጀሚሩ። ኣብ ገርገራ እቲ ተኹሲ ምስ ተጀመረ ብቐጥታ ተኸርዲኑ እዩ እቲ እዚ። እተን ሰለስተ ሓይልታቱ ኣብ ደንበ ሓይሽ እየን ዘለዋ ኣብታ እንዳ ማርያም። እቲ ቤት ጽሕፈት እዚ ኤምዳዱ፣ ቁጠብኡ፣ ሕክምንኡ፣ ምልክቱ ከዓኒ ኣብ ገርገራ እዩ ነይሩ። እወ፣ ሕጂ እቲ ከምዚ ኣቐዲምና ዝበልናዩ፣ እቲ ጸላኢ ሃንደበትነት ምሉእ ብምሉእ ረኺቡ እዩ ነይሩ። ሃንደበትነት ረኺቡ፣ ምኽንያቱ በታ ዝነበራ፣ ኣጽኒዕዋ ዝነበራ ንእሽቶ ከፋት ቦታ ሰሊኹ ምሉእ ሃንደበትነት ረኺቡ እዩ። ምስቲ ዝነበሮ ሃንደበትነትን ምስቲ ካብ በጠሎኒ ንበጠሎኒ እውን ፍልልይ ነይሩ፣ ጋግ ነይሩ እዩ፣ ከፋታት ቦታ ነይሩ። ምስ ከምኡ ምስቲ ሃንደበትነት ብፍላይ እታ ካልኣይ በጠሎኒ ብምሉእ ኣብ ሰርክል ስለ ዝኣተወት ናይቲ እዝን ቁጽጽርን ተኣዛዚ በጠሎኒ እቲ ተሃሪሙ። ወያነ ልክዕ ከምቲ ኣብ ለካቲት ናይ 1999 ንሰፊሕ ወራር ክዳሎ ከሎ ዝተኸተሎ ኣሰላልፋ፣ ስልቱ ከይቀየረ ብሰለስተ ሬጅመንት፣ ብሰለስተ ኣንፈት፣ ኣብ ጸቢብ ዙርያ፣ ኣብ ውሱን ዓቕሚ ሰራዊት ኤርትራ ፈሰሶ። ምስ ልዕሌኻ ዘሎ ዘበናዊ ኣጽዋር ዝዓጠቐ ጸላኢ፣ ምስ ብልጫታት ብዙሕ ዘለዎ ጸላኢ፣ ንዘለካ ቦታ ከየድፈርካ፣ ጸኒዕካን ስንኻ ነኺስካን ብትብዓትን ቆራጽነትን ንጸላኢ ተኸላኺልካስ፣ ብኡ መንጽር ከኣ ጸረ መጥቃዕቲ ወሲድካ ከቢድ ክሳራታት ከተውርድ ኢልካ ምኽኣል፣ እቲ ታሪኽ ኣብዚ ዝጥርነፍ ማለት እዩ፣ ወይ ኣብዚ ዝመሳሰል። ሕጂ እቲ ታሪኽ ናይ ሽዑን ናይ ሕጅን ፍልልይ የብሉን። እዚ ታሪኽ እዚ ግን ታሪኽ ናይ ህዝባዊ ሰራዊት ኢልና እንድሕር ሓሲብና፣ መቐጸልታ ናቱ ከኣ እዚ ከኣኒ ኣብ ወራራት ናይ ወያነ እንድሕሪ ኣንጸባሪቕናያ ነይርና ኮይንና፣ ሕጂ እውን ኣብዚ ንኡስ መስርሕ ናይዚ ኲናት እዚ ልክዕ ንሱ እዩ ዝድገም ዘሎ። ማለት ብመንጽር እቲ ስትራተጂን ብመንጽር ናይ ጸላእን ብመንጽር እቲ ናትና ዘለና ኩነታትን ክንሪኦ ከለና እዚ ማለት እዩ። ሕጂ ኣብ ኩሉ ግዜ እቲ ጉልበት ውግእና እንዲ መዐቀኒና፣ እቲ ጉልበት ውግእ መዐቀኒና። ሕጂ ኣብቲ እዋን እቲ፣ እታ ሓንቲ ብሪጌድን እዘን ዝብለን ዘለኹ ሰለስተ በራጊድ ናይ 20 ክፍለ ጦር፣ 202፣ 206፣ 208 ፕላስ ናይ 24 ክፍለ ጦር ሓደ ሬጅመንት እንድሕር ምስዛ ብሪጌድ እዚኣ ገጢሙ፣ እንድሕር ገጢሙ ነይሩ ኮይኑ፣ ምስዛ ሓንቲ ብሪጌድ እዚኣ ኸኣ እንታይ ኢና ንብል ዘለና? ነዚ ናይ 20 ክፍለ ጦር ካልኣይ ሬጅመንት፣ ራብዓይ ሬጅመንት፣ ሻሙናይ ሬጅመንት ኸኣ ምስዛ ብሪጌድ እዚኣ ገጢሙ ንብል ኣለና ማለት እዩ። ወያነ ድሕሪ ዘካየዶ ናይ ስልኳ መጥቃዕቲ፣ ሃንደበትነት ንምኽሳብ ተባሂሉ ኣስቂጡ ዝጸንሐ ሜካናይዝድ ኣሃዱታት ካብ ፋጺን ጉርሁ ስርናይን ናብ ዕርድታት ወገን ብጻዕቂ ምድብዳብ ጀመረ። ደገፍ ናይ ኣጽዋራቱ ካብ መን ኢኻ ትብሎ? ካብ ከባቢ ጉሮ ስርናይ፣ ካብ ከባቢ ሑጻ ጉዛይ ናይ ታንክታትን ናይ 122 መዳፍዕ ነይርዎ እዩ። ካብ ከባቢ ኣብነ ኣንበስ እዚ ናይ 140 ሚሊ ሜተር ሞርታር ነይርዎ እዩ ሓገዛት። ረሻሻት 23 ዙ ነይርዎ እዩ። ብሸነኽ ብድሕሪት ክሃርም፣ ምኽንያቱ ብሕቖና ዝሃርመና እዩ፣ ብድሕሪት ክሃርም ካብ ከባቢ ፋጺ፣ ዕዳጋ ረቡዕ ኣቢልካ ኩሉን ዝጠቕሊልካ እውን ብድሕሬና ዝወድቕ መዳፍዕ፣ ብድሕሬና ዝትኮስ መዳፍዕ እውን ሓገዛት ዝህብ ነይሩ፣ ወይ ዋላ 130 ከይተረፈ እውን ካብ ዝባውንቲ ናይ ፋጺ እዚ ደገፍ ነይርዎ ጸላኢ። ኣብ ዓቕሚ ናይ ሰቡ እንተርኢናዮ፣ ሓደ ሬጅሜንት ኣብቲ እዋንቲ ካብ 450 ስጋብ 600 እዩ ዝበጽሕ ሓደ ሬጅሜንት። ነፍሲ ወከፍ ሬጅሜንት ናይ ገዛእ ርእሱ ወሃብ ደገፍ ኣለዎ። እቲ ራብዓይ ወይ ሓምሻይ ሻድሻይ ሻምበል ኩሉ ግዜ ወሃብ ደገፍ እዩ። እዚ ዶሽካታትን ሞርታራትን ዝሓዘ እዩ። ስለዚ ጠቓሊልካ ክትሪኦ ከለኻ ጸላኢ ከም ዕጥቂ እንተርኢናዮ፣ ካብ ነፍሲ ወከፍ ሬጅሜንት ስጋብ 12 ሞርታር እንተህልዎ፣ እዚ 12 ሞርታር፣ 36 ሞርታር ናይ ኩሉ ኣሎ ጠቕሊልካ ማለት እዩ። ናይ ብኩሉ መዳፍዑን ታንክታቱን ሓዊስካ ክትሪኦ ከለኻ ከኣ እቲ ሓገዛቱ ኣብ ጸቢብ ክሊ ከኣ ስለ ዝኾነ፣ ምኽንያቱ ካብ ዓዲ መስገን ስጋብ ገርገራ እያ። ኣብዛ ጸባብ ኤርያ እዚኣ 1 ኪሎ ሜተር ዘይትኸውን ኤርያ፣ 2 ኪሎ ሜተር ዘይትኸውን ኤርያ፣ ጸላኢ እዚ ክንድዚ ጽዋርሲ ገዚፍ እዩ፣ ገዚፍ እዩ። ነፍሲ ወከፉ እንድሕር ተኪሱ ሓገዛት ነይርዎ እዩ፣ እኹል ዝኾነ ሓገዛት ከኣ ነይርዎ እዩ ጸላኢ። ሕጂ እቲ ጸላኢ ዳርጋ እቲ መካናይዝ ዘይተተኮሰ ኣይነበረን። ኩሉ ሻምብቆታቱ ዝባን ነሽሓቅ ኣውፂኡ፣ ምናልባት ብሞርታር ኣጋር ከቢድ ብረት እዩ እቲ ፈለማ ጀሚሩ። ካብኡ ግን ዳርጋ ኩሉ መካናይዝ ታንክታቱ ይኹን መዳፍዕ ይኹን ሞርታራቱ ኩሉ ነቲ መሬት ዳርጋ ኣጸልሚትዎ እዩ። ማለት ኣብኡ ዘይተተኮሰስ ኣይነበረን። ዓቕምታት ናይ ጸላኢ እንተሪእና እውን ኣብዚ ውሱን ቦታ እሞ ውሱን ኣሃዱ ዝዓረደሉሲ ክንድዚ ሰራዊት ክተሰልፍ ክንድዚ ክትኮስሲ ኣይጽብዮን ኢኻ ማለትሲ ከምዚ ዳርጋ ንጽልማት ኣጸልሚትዎ እዩ እቲ ቦታ ማለት እዩ። ስለዚ ኣብኡ ፍጡር ይተርፍ እዩ በቲ ተኹሲ ዝነበረ ኢልካ እውን ኣይትግምግሞን ኢኻ። ሕጂ ኣብቲ ቦታ ዋላ ተኩሲ ምስ ተጀመረ ንድፋዕና ንኔው ገጹ እዩ መታከሲ። ናብዚ ግን ናብዚ ምሽ ስለ ዝገበረ ናብዚ ተኩሲ ምስ ገበርና ብድሕሪት ንትህረም። ንኔው ገጽ ከተኪስካ ኣብ ብኔው ሕጂ ኩሉ ብከቢድ ብረት ጥራሕ ሕጂ 0 ሰዓት ምስ ኣከለ ኩሉ ብሞታር ታንኪ ራሽራሽ ኩሉ ኣብዚኣ ቦታ ዳርጋ እቲ ገረብ ቁጽሊ ኩሉ ይረግፍ። ሕጂ በዚ ውዒልና እዚ ጸኒሕና መቸም ኣብኡ ንካልኣይቲ ሓይሊ በዚ ሸነኽ እዚ ኣሎ ከይንብል ንካልኣይቲ ሓይሊ ኣብ ሰብ ንሰድድ ናብ ቀዳመይቲ ሓይሊ ሰብ። ሕጂ ቁሩብ ፍልል ኣሎ ዋላ ኣብቲ ሓይሊታት። ነዚ ሓይሊ እዚ ኣብዚኣ ደንደስ እዚ ሕጂ ሰብ ትገብር ኣላ። በዚ ንጸላኢ ከበዚ ከይመጽእ ብከምኡ ውዒልና ማለት እዩ። ኣብ ዘለኻዮ ርጋእ። ሕጂ ንቕድሚትን ንድሕሪትን ሓለዋና ክንገብር ክንክእል ኣለና ኢልና 360 ዲግሪ ሓለዋ ተኻይዱ ማለት እዩ። ልክዕ ሓደ ኣብዚኣ ተልዩ፣ ሓደ ኣብቲኣ ገመል ዘለዋ ኣላ፣ ሓደ ኮይኑ ኣሎ፣ ከምኡ እንዳገበርካ ፋሕፋሕ ኢልና በቃ ክላስ። ዳሕራ መወዳእታ ተረኣናዮ፣ ንሱ ተታሒዙ ከም ዘሎ ፈሊጥና፣ ክበትካ ከኣ ጀሚረን። ብትኹል መስርዕ፣ ከምቲ ክንብሎ ዝጸናሕና፣ ተዓንቶ እዩ ዝብሎ ዝነበረ፣ ተቃውሞ ኣሃዱ ድዩ ገጢሙኩም ወይ ካብ ካልእ ተዓሊሙ ዝመጸን ኢና ንብል ነርና። ብኻልእ ተገይፎም ዝመጹ እዮም። ካብ ከተማታት፣ ካብ ገለመለ ስሮ ተዓሲቦም ዝመጹ፣ ብገንዘብ ብገለመለ። ደሓር ነዛ ኩነታት እዚኣ ምስ ኣካየድዋ ከኣ፣ ተመሊሶም ኣብ ባንኪ ገንዘቦም ክወስዱ ምዃኖም እዮም እቶም ምሩኻት ሓበሬታ ዝህቡ ነይሮም። ሕጂ ተረኣናዮ ተቃውሞ ኲናት ኣብቲ ኣቃውሞ ድፍዖም፣ እቲ ሬስራሽ፣ እቲ ታንኪ፣ እቲ ኣሎ ዝበሃል ሞርታራት ካብኡ እዩ ዝበገስ ናባና ገጹ። እቶም ኣትዮም ዘለዉ ሰራዊት ግን ተወሰኑ እዮም። ብፍላይ ናብታ እንዳ እዚ ቦጦሎኒ፣ ናይታ ካልኣይቲ ቦጦሎኒ። ቀጥታ ነቲ ዝማረኽ ማሪኾም፣ ወጊኦም፣ እታ ቦታ ተቆጻጺሮማ እዮም። ኣብታ ክረምቲ ዶሽካ ነይራትና። እንደገና ንየማና ሳልሰይቲ ቦጦሎኒ ናትና ከም ሪዘርቫ ነይራ፣ ዶሽካ ኣብቲ ድባር ዝብልዎ ጎቦ ኣብኡ እያ ነይራ። ኣብዚ ግዜ እዚ፣ ኣብዚ እቲ ኩነታት ናይ ተጠንቀቕ ግዜ መዓልታዊ ምሸት ይመጻና እዩ ነይሩ። ናይ ተጠንቀቕ ግዜስ ቀጻሊ እዩ ዝመጻና ነይሩ። ንሕና እውን ኣብቲ ዓቕሚ ሰብና 10 ሰባት፣ ኣብ ሓይሊ 10 ሰባት፣ ገፊሕ ቦታ እዩ ከዓ ሒዝና፣ 1 ኪሎ ሜተር ይኸውን። 10 ሰባት 1 ኪሎ ሜተር ሲ ክጻወሮ ኣይክእልን እዩ። ኣብዚኣ ግዜ እዚኣ ኣነ ሓንቲ ጉጅለ ሒዘ ኣብ ሓንቲ ሩባ ወሪደ ኣብኣ ኮፍ ኢለ ይሓድር። እተን ካልኦት እቲ ኣዛዚ ሓይልና ሒዝወን መራሕቲ ጋንታ ነይሮም ኣብኣ ምስኡ ኣብታ በራኽ ቦታ። ኣብ ሰዓት እዚ ልክዕ ሰዓት 5 ምስ ኮነት ናይ 0 ሰዓት፣ ናይ 0 ሰዓት ይትኮስ። እንዳ ማርያም ዝበሃል ኣሎ። ካብቲ እንዳ ማርያም ንየማን ገጹ እንዳ ዝቢ ዝበሃል ሩባ ኣሎ። ባና መጺኦም ማለት እዩ። ሕጂ ንሱ መዓት ሸዋሹግ እዩ። ሩባታት መዓት ኣሎ። ባሶ ሊቆም እያ። በቃ ኩሉ መጽናዕቲ ገይሮም እዮም። መጽናዕቲ፣ ምሉእ መጽናዕቲ ሒዞም እዮም። መጽናዕቲ ሒዞም እቲ ቦታ ከዓ በየነ ክወጡ፣ በየነ ክወፁ ከም ዝኾኑ ፈሊጦም ብመሰረት እቲ ሓይሊ ኣጥቂዮም ባ ገይሮም ከዓ ንገርገራ ኣቢሎም ንክወስድ እዮም እቲ ሕሳቦም ነይሮም ማለት እዩ። እተን ሓይልታት ይዓቲ፣ ንሕና ግን ዳሽካ ስለ ዝነበርና፣ ካብቶም ሓይልታት እቲ ዳሽካ ድሕር ኢሉ፣ ኣብ ዝምቻእ ካብ ዘስራሕካ ቦታ እንዳ ክትገብሮ እቲ ዳሽካ፣ ካብኡ ናይ 300 ናይ 400 ድሕር ኢልና ኢና ነርና፣ ካብቶም ሓይልታት ኣብ ድሕሪት ኢና ነርና። ሕጂ እሰን ከም ሓመድ እየን ፈሲሰን መፅየን፣ ድሕሪኡ ከዓ እቲ ማዕበላዊ ኣፅዋሮም ከዓ ኣዝኒቦምና እዮም። ሕጂ ተቐይሎም ምስ መፅዎም፣ ንሕና ከዓ ግቡእ ግብረ መልሲ ሂብና በቲ ዳሽካ ገርና ንሽፍነሎም ነርና፣ ዝጥዕመና ቦታ ከዓ ንሃርሞ ነርና። ክጅምር እንከሎ መጀመርያ ኣብ ቀዳማይ ብርጌድ ኣርቢጂ ድያ ገለ ጀሚራ፣ ብሸነኽ ፀጋምና ነይሮም ኣብቲ ገርገር ዝበሃል፣ ብኡ ጀሚራ ኣርቢጂ ናይ 0 ሰዓት ምስ ኣኸረቶም ብኣ ጀሚሮማ። ፈንጂ ድዩ ገለ እናተባሃልና እንከለና፣ እንከሎ ከዓ ደብዳብ ከዓ ጀሚሩ ሞርታራት ናባና። ሕጂ ንሰን ከዓ ተኣኪበን መፂኖም ናብ ሓይልታትና፣ ሓይልታትና እውን ኣይሓመቑን። ፀፊዖም መሊሶመን፣ ካልኣይ ግዜ እውን ከምኡ ኢለን መፅየን። ተገዲደን ንሰን ከዓ ብቕድሚት ሓዊ ብድሕሪትን ሓዊ ከዓ ከፊእወን ነይሩ። እቲ ኩነታት ከም ስለ ዝነበረ ኣይሓመቑን። እቶም ዝነበሩ ሓይልታትና ከዓ ግቡእ መልሲ ሂቦመን፣ ፀፊዖም መሊሶመን፣ ኣብኡ ከዓ ኣርጊፎመን። ተኹሲ ምስ ተተኮሰ ብርእሴና ከምዚ ገርና ጥምት ተበልና፣ ካብ ታባ ሃዋርያት ንድባር ልክዕ እንታይ እዩ ዝመስል እቲ ናይ ወያነ ሳይ እዩ እቲ ኣፅዋር ልክዕ ከምዚ ኮኾብ እዩ። ስርዓት ወያነ ካብ 98 ክሳብ 2000 ኣብ ዘካየዶ ወራር፣ ኣብ ዘዝኣተዎም ቦታታት፣ ብፍላይ ድማ ኣብ ሰንዓፈ፣ ተሰነይ፣ ባረንቱ ዘካይዶ ዝነበረ ናይ ምርሳይ፣ ምዕማጽ፣ ንጹሃን ሰባት ናይ ምቕታል ተግባራቱ፣ ኣብ ልዕሊ እቲ ኣብ ከባቢታት ገርገራ፣ ሓስሓሶ ላዕላይ፣ ሓስሓሶ ታሕታይ፣ ዓዲ መስገንን ከባቢኡን ዝነብር ህዝብና እውን ከም ኣመሉ ግፍዕታት ምፍጻም ቀጸለ። ኣብቲ ገርገራ ዝበሃል እቲ ቁጽጽር መሰበሎ ንሓንቲ ኣደ ሓሙሽተ ቆልዑ ሰይቲ ጎይትኦም ንብላ ብድሎ ኣብ ገዛ ከላ ጠርዓ ኣቢልዋ። ሓደ ሰብኣይ ኣብ ዓዲ መስጎኖ በቲ ከቢድ ብረት መይቱ። ሓንቲ ኣደ ቆልዑ መይታ። ናይዞም ሰለስተ ሰባት ቅትለት እውን ነይሩ እዩ። ኩሉ ግዜ ኣብ ማእከል ዓዲ ኣብ ህዝቢ ዝጠመተ፣ ኣብ ዓዲ ዝጠመተ ደብዳብን መጥቃዕትን እንድሕር ህልዩ ህዝቢ ክልከም ናይ ግድን እዩ። እዚ ክሳራታት እዚ ኣሰንባሪ ዝኾነ፣ ዝጠቡ ቆልዑ ገዲፈን ዝሓለፋ ኣዴታት እውን ኣለዋ። ሕጂ፣ ወያነ ኩሉ ግዜ ደመኛ ህዝቢ ኤርትራ እዩ። ሳጋላ ከስጌና ዑንዳነይ ትጉቡ ካሓሉ ኩርሒና ኣጋታ ከረኪቦ ሳጋላ ከስጌና ዑንዳነይ ትጉቡ። ስላለ ጉሱራይ ሳዋ ተሃብለ ሚናይ ሳዋ ተሃብለ ፍሩዳይ ሳዋ ስላለ ጋርቦይ ሳዋ ሳዋ ኢላል ተከረከይና ያዋረጌ ሂፖንታ። ሳዋ ነኪናይታ ኒና ሳዋ ነኪናይታ ሳዋ ነኪናይታ ኒና ሳዋ ነኪናይታ ኣንዳዲነ ዖቦርታው ኮኩዳይሎሌ ሳዋ ነኪናይታ ኒና ሳዋ ነኪናይታ ሳዋ ነኪናይታ ኒና። ዝኸበርኩም ተኸታተልትና፣ ክሳብ ፍጻመ መደብና ምሳና ሓቢርኩም ብምጽናሕኩም ኣዚና እናመስገና፣ ንሎሚ ዘዳለናዮ ትሕዝቶ ኣብዚ ዛዚምና ኣለና። ኣብ ዝመጽእ መደብና ክሳብ ንራኸብ፣ ሰላምን ጥዕናን ንኹልና። ደሓን ቀንዩ።